ሰላም ኣሕዋት፣ ኣብ ሶሻል ሚድያ ብጣዕሚ መዘራረቢ ዘሎ ኣብ ደቡብ ኤርትራን ትግራይን ዝተፈጠረ ናይ ትራንስፖርት ምንቅስቃስ ኣሎ። ብዛዕባ ንሱ ገለ ክንብል ኢና። ሰራዊት ኤርትራ ተነቢሩ ዝጸንሐ ኬላ ምልዓሉ ስዒቡ መጓዓዝያ ህዝብን መካይን ገበርቲ ሰናይን ብወግዒ ኣገልግሎት ክህባ ጀሚረን ኣለዋ። ከምኡ ድማ ወዲ ጣባ ብዛዕባ ማዕበል ክፍላይ ዘውፅኦም ብዙሓት ምስጢራት ኣለዉ። ብዛዕባ ንሳቶም እውን ክንርኢ ኢና። ማዕበል ኤርትራዊ እምበር ወደባት ኣይኮነን። ካሊእ ድማ ማዕበል ክፍላይ ምስጢር ናይ ወዲ ጣባ ኣለኒ፣ 72 ሰዓታት ሂበዮ ኣለኹ፣ ብዛዕባ እዚ ተዘይተዛሪቡ ኩሉ ክነውፅኦ ኢና እናበለ እዩ። ብዛዕባ እዚ እውን ገለ ክንብል ኢና። ካልእ ንዛረቦ ነገር የለን። 72 ሰዓታት ግን ተዋሂቡ። እዚ ጥራይ ኣይኮነን ኣሕዋት፣ ብጣዕሚ ዝገርም ክስተት ሎማዓንቲ ኣብ ከተማ ሽረ ዘጋጠመ ናብ ሓወልቲ ዝደየበ ሰብ ኣሎ። ብዛዕባ እዚ እውን ገለ ክንብል ኢና። ብዛዕባ እዚኣቶምን ካልኦትን ክንርኢ ኢና። ሳብ መጨረሻ ምሳይ ክትፀንሑ እናተላበኹ ድማ ላይክ እናገበርኩም ጀመርዎ። ንቐፅል። እሞ ሕዚ ከመጀመር ምድለውና ክኾነና ሓንቲ ኣደ ካብ ኤርትራ ዝቐረበለን ሕቶ እንታይ ኢለን ከም ዝምልሳ እስኪ ንስማዓዮ። ከመይ ኣለኺ? እግዚኣብሔር ይመስገን። መን ክብል? ወይኒ ተኽለጽዮን። ተጋዳሊት። ጓል ኣስመራ ካብ በሃል ሳጓይ ናይ ሜዳ። ኦ፣ ጽቡቕ፣ ጽቡቕ። እሞ ወይኒ፣ እንኳዕ ተራኸብና እሞ ሓንቲ ሕቶ ክሓተኪ። እሺ፣ ፍቓደኛ። ሕራይ። ተባዕታይ ደርሆ ፍረ ነፍሲ ኣለዎ ዶ? ካበይ ድመጸ? ካበይ ዝመጸ እዩ ዘብል ኣሕዋት፣ ከም ዝሰማዕኹም። ኣቱም ሰባት፣ ብምንታይ ደኣ እዩ ተባዕታይ ኮይኑ እሞ? እንድሕር ፍረ ነፍሲ ተዘይሃለይዎ ሲ፣ እዚ ደርሆ እዚ ሲ፣ እንታይ ደኣ እዩ እሞ? ብምንታይ እዩ ተባዕታይ ይባል? ወይስ ኣለዎ እዩ የብሉን? ኣቱም ሰባት፣ ኣነ እውን ኣጠራጢርኒ እዚ ነገር እዚ፣ ከመይ እዩ እዚ ነገር? ወይስ እንታይ እዩ? ወይ ከዓ ተባዕታይ ክበሃል ኣይኽእልን ማለት እዩ፣ ንወዲ ደርሆ ማለት እዩ። እስኪ ንቐፅል። ሕዚ እውን እቲ ተኣምር ቀፂሉ ኣሎ። ሓደ ሓውና ዒሉ ሓዚሉ ዝዘውር ሓደ ሓውና ከዓ ተረኺቡ ኣሎ። እስኪ ንርኣዮ። ጌታ ሆይ ድረስልኝ፣ ድል ሆን ነው፣ ድረስልኝ፣ ድረስልኝ። ኧረ እባካችሁ ዝም አትበሉ፣ ዝም አትበሉ እንጂ ተንቀሳቀሱ። ኣሕዋት፣ ከም እትሪእዎ ዘለኹም እዚ ሓውና ኣብ ማእኸል ፅርግያ ዒሉ ሓቒፉ፣ ዒሉ ሓዚሉ እዩ ዝኸይድ ዘሎ። ንሕና ንፈልጥ ሰብ፣ ወለድና ኣዴታትና ንዓና ንደቀን ሓዚለን ክዘራ ከለዋ ኢና ንፈልጥ እምበር፣ እዚ ሓውና ትሪእዎ ዘለኹም ከዓ ዒሉ ሓዚሉ ክዘውር ከሎ ንሪኦ ኣለና። እሞ ኣብዚ ኢትዮጵያ ኣብዚ ዓድናስ ዘይግበር ነገር የለን ኢልና ሓሊፍና ማለት እዩ። እስኪ ደሓን ብዛዕባ እዚ ካብ በልና፣ እስኪ ሕዚ ከዓ ኣብ ሽረ ዝተፈጠረ ሓደ ብጣዕሚ ዓብዪ ክስተት ኣሎ። ብጣዕሚ ዝገርም ክስተት ማለት እዩ። ብሓደ ገፅ ዘሕዝነካ፣ ኣሕዋት፣ እዚ ዝረኣኹሞ ምስሊ ኣብ ከተማ ሽረ እዩ። እሞ ኸዓ ሰርከስ ገለ ከይመስለኩም። እዚ እትሪእዎ ዘለኹም ሓውና ብተስፋ ምቑራፅ፣ ብሰንኪ ተስፋ ዘይምህላው ናብዚ ሓወልቲ ናይ ጀግና ተጋዳላይ ሓየሎም ኣርኣያ ደይቡ ብክንደይ መከራ፣ ብክንደይ ሓገዝ ናይቲ ማሕበረሰብ ኣብቲ ከባቢ ዘሎ ክወርድ ክኢሉ እዩ ማለት እዩ። ኣነ ግን ኣብዚ ነገር እዚ እንታይ ድየ ክግንዘብ ክኢለ? ቤተሰብ ኣብዚ ነገር እዚ፣ ኣብዚ ግዜ እዚ ብጣዕሚ ብዙሕ ተስፋ ዝቆረፀ ሰብ፣ ዝናብዮ ዝሰኣነ፣ ብጣዕሚ ብዙሕ መረበቱ ዝሰኣነ ሰብ፣ እዚ ከምዚ ክገብር ክትሪኦ ከለኻ ብጣዕሚ ከብድኻ ዝበልዕ እሞ፣ ኩላትና ብዝኸኣልናዮ መጠን ፕሊስ ዳውን ኮይና ኣይንሕሰብ። ምኽንያቱ እቲ ሕማቕ ግዜ ንኹሉ ዝመፀ ደኣ እምበር ንዝተወሰነ ግዜ፣ ንዝተወሰነ ፍጡር፣ ንዝተወሰነ ሰብ ዝመፀ ስለ ዘይኮነ ማለት እዩ። እሞ ብጣዕሚ ዘሕዝን። እስኪ ንቐፅል። ሕዚ ከዓ ኣብ መርዓ ዝግበር ዘሎ ጭፈራ ማለት እዩ። ብዓበይቲ ሰባት፣ ብዓበይቲ ሰብኡት እንታይ ዓይነት ጭፈራ እዩ ከም ትብሉ ርግፀኛ እየ። እስኪ ንቐፅል። ብጣዕሚ ዝገርም ኣሕዋት። እንታይ እዚ ነገር እዚ ኣብ ምንታይ ዝግበር ዘሎ ስዕስዒት እዩ እዚ ነገር እዚ? መቸም እንድዒ ኣይፍለጥን። ኣብ ኣፍሪካ ከምዚ ክስዕስዑ ከለዉ ሓደ ግዜ ንሰምዕ ኢና። ኣብ ዓድና እውን ከምዚ ኣሎ ድዩ የለን ኢለ ስለ ዝተገረምኩ የምፅኦ ማለት እዩ። እስኪ ንቐፅል። ሕዚ ከዓ ብዛዕባ ናይ ወዲ ጣባን ማዕበል ክፍላይን ዝኾነ ንእሽተይ ኲናት ተጀሚራ ኣላ ይብልዋ ኣለዉ። እስኪ ንቐፅል። ሕዚ ወዲ ጣባ እንታይ ይብል ኣሎ መሲልኩም? ማዕበል ክፍላይ ኤርትራዊ ደኣ እምበር ወደባት ኣይኮነን ይብለና ኣሎ። እሞ ካብኡ ኣንደበቱ እስከ ንስማዕ። ትማሊ ባዕሉ ደምፆ ነገር ኣሎ። ደቀባት ስለ ዝኾንና ንሕና፣ እቶም ዘይደቀባት ድማ ድላዮም ገይሮም ኣይተሓተቱን ገለመለ ድብል እዩ። ወዲ ቡላ ገለ እዩ ድብል። ወዲ ቡላ መን ምዃኑ ኣነ ኣይፈልጥን እየ። ትማሊ ሰልጠነ ኢሎምኒ። ባይዘወይ ሰልጠነ ክኸውን ይኽእል ካልእ ክኸውን፣ ግን ሰልጠነን በየነን እንድሕር ኮይኖም፣ በየነን ሰልጠነን ደቀባት እዮም። ፖለቲካዊ መርገፂኦም ካልእ ክኸውን ይኽእል እዩ። ኣንፃር ኤርትራን ኣንፃር ህዝቢ ኤርትራን ሰሪሖም ክኾኑ ይኽእሉ እዮም። ዳዝንት ማተር ንሱ። ሕጂ መን እዩ ወደባት ዘይወደባት ግን ኢንዲቴይል ኣብቲ ዝርዝር መፂኡኒ ዘሎ ዝሓልፎም ነገራት ኣለዉ። ናይ ሰባት ስም፣ ናይ ኣሕዋቱ ሽም፣ ናይ ኣዝማዱ ስም ስለ ዘለዎ ንኽብሪ ናታቶም ክብል ኣየቕርቦን እየ ንሱ። ብሓፂሩ ግን ማዕበል ኤርትራዊ እምበር ወደባት ኣይኮነን። እዚኣ ኣርጊፀ ክነግረኩም ደሊ። ማዕበል ኤርትራዊ እምበር ወደባት ኣይኮነን። ትርጉሙ ርዳእኩም ተኾይኑ ማለት እዩ። ኤርትራ ን300 ዓመታት ሙሉእ ኣብ መግዛእቲ ዝፀንዐት ሃገር ስለ ዝኾነት ብመበቆል ኤርትራውያን ኣለዉ፣ መበቆሎም ኤርትራውያን ዘይኮኑ ከዓ ኤርትራውያን ኣለዉ። ስለዚ ማዕበል ኤርትራዊ እምበር መበቆሉ ኤርትራዊ ኣይኮነን። እቲ ክሲ እንታይ እዩ ድብል፣ መንግስቲ ካብቲ ዝግበር ዝነበረ ምንቅስቃስ ግብሪ ክረክብ ነይርዎ። እዘን ሰለስተ ሚድያታት እዚኣተን ኣብ ኤርትራ ሊቸንሳ የብለንን። ስለዚ ቀዳመይቲ ክሲ ናይ ማዕበል እንታይ እያ ትኸውን? ብዘይ ሕጊ ካብ መንግስቲ ተሓቢኡ ኣታዊታት ውሽጢ ሃገር ከይተመዝገብካ፣ ዓመታዊ እቶትካ ከየፍለጥካ ክትንቀሳቐስ ጸኒሕካ ኢሉ መንግስቲ ይኸሶም። ምስ ኣለና ዋልታ ሃገር ካብ ዝተገብረ ሰነዳት ውዕል ዝተረኽበ ጠቕላላ እዩ ክነግረኩም፣ 1,690,700 ናቕፋ እዩ። ኣለና ዋልታ ሃገር ካብ ውሽጢ ሃገር ዝሰደዶ ገንዘብ፣ ናብ ውሽጢ ሃገር ዝሰደዶ ገንዘብ ካብ 2022 ክሳብ 2025 ብጠቕላላ 2,359.14 እዩ። ማዕበል ክፍላይ ካብ ደሃይ ቤትና ትብል መደብ ዝረኸቦ ብጠቕላላ 49,530 ዶላር እዩ። ብናቕፋ ድማ 742,950 እዩ። ካብዚ ዝኾነ ይኹን መንግስቲ ግብሪ ኣይረኸበን። ማዕበል ክፍላይ ካብ ሰለስቲአን ቻነላቱ ዝረኸቦ ብጠቕላላ 1,498,000፣ ብናቕፋ ድማ ከባቢ 21,471,591 ናቕፋ እዩ። ኣሕዋት፣ ወዲ ጣባ ብዛዕባ ማዕበል ዝተዛረቦ ሰሚዕኹም ኢኹም። ኤርትራዊ ኣይኮነን ማዕበል፣ እኳ ዳስ ወደባት ኣይኮነን እዩ ዝብለና ዘሎ። በዓል ሰልጠነን ውፉይን ግን ደቀባት እዮም እዩ ዝብለና ዘሎ። መቸም ኣነ እዚ ነገር ብዙሕ ክዛረብ ስለ ዘይደሊ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ኸዓ ማዕበል ክፍላይ ኸዓ ንወዲ ጣባ መልሲ ሂብዎ ኣሎ፣ 72 ሰዓታት ሂብዎ ኣሎ። እቲ ጉዳይ እንታይ እዩ? እስኪ ካብ ኣንደበቱ ንስማዕ። ኣባ ጦር ዝበሉ ሎም መዓልቲ ጸሚቑና ጽባሕ ነቲ ቪድዮ ፕሌይ እንዳገበርና ክነጻውቶ ኢና። ሓደራ፣ እዛ ጉዳይ እዚኣ ተጠሊዕኻ ንህዝቢ ሓስየ ነይረ ተደኢልካ 72 ሰዓታት ሂብናካ ኣለና። እዚ ጉዳይ እዚ ቀሊል ስለ ዘይኮነ፣ እታ ቪድዮ ዋላ እንድሕር ተኣሊኻያስ ዳውንሎድ ክንገብራ ኢና። ሕጂ ዳውንሎድ ክንገብራ ኢና። ተጠሊዕኻ ሓሶት እዩ ተደኢልካ፣ ባዕልኻ ዘይየድልየካ መጻወድያ ትኣትውለኻ ማለት እዩ። እዚኣ ጥራሕ 72 ሰዓታት። ድሕሪኡ እዚኣ ወደሓንካ ካልእ ንዛረቦ ነገር የለን። 72 ሰዓታት ግን ተዋሂብካ ኣሎ። ኣብ ናህና ዓሌት ናህና እንዳ ክፍላይ ከዳዕ ዝበሃል የለን። ኣይሕስብ፣ ኣይሕስብ። መይ ብዙሓት ስውኣት ክትረክብ ትኽእል። እንዳቦይ እንዳደይ ብዙሓት ስውኣት ረገኻን ብዙሓት ስውኣት ትረክብ። ከዳዕ ግን የለን ኣብ ታሪኽና። ነግረካ ደሊ ፎር ሪከርድ፣ ድሓር መዓልቲ ኣብካ ከይትኸፍት ማለት እዩ። እንተ ከፊትካ ከዓ ጽቡቅ ገርካ ኣጽንዓካ እያ። ዶንት ወሪ። ናብ ደርጊ ኢዱ ደሃበ የለን። ኣብ ዓሌትና እያ ሕተት። እዚ ማይ ድማ ሕተት። ወዲጋ ኣብቲ ናህና ዓሌት ሕተት ኢኻ። እንዳ ክፍላይ ብርሃንስ ሕተት። የለን። ሓደ ከዳዕ ተረኺብካ ኣሎ። ኣነ ይገርማ፣ እዛ ላይፍ ይገርም። We don't have it. ብዝኾነ ዕማምና ዛዚምና መጺእና ኣለና። ኣብ መወዳእታ ሒዘልኩም ክመጽእ እየ ኣበይ ከም ዝቐነኹ። ንሕጂ ግን ቆልዑ ንቕድሚት፣ ቡን ቀርብ፣ ስድራ ኣክብ፣ ወግዒ ኣለና፣ ወግዒ ስድራ ወዲ ሓወቦይ። ኣነ እዞም ኣሽሙር ዝዛረቡ ኣሽሙር ዓዳ ኣበይ ምዃኑ ዘይፈለጡ እዮም ኢለ እየ ግርም ዝብለኒ። ኣሽሙር ዓዳ ኤርትራ እዩ ይብል ወዲ ውዳ ዓርከይ እንተረኸበ። ገሊኦም ኤርትራ ብዛዕባ ሃገርነታ ህተፍትፉ። ንዕኦም ንግዚኡ ንግዜ ገዲፍና። ኣሕዋት፣ ምናልባት እታ ናይ ጽምዶ 10 ኣወል ስዒድ ዝብላ ዘሎ እታ ብዛዕባ ኣሽሙር ገለመለ ንመን ክትኮን ከም ትኽእል መቸም ፍሉጥ እዩ፣ ንዓኹም ምንጋር ኣየድልን። እስኪ ሕዚ ናብቲ ዋና ጉዳይና ንሕለፍ፣ ናብቲ ብጣዕሚ ደስ ዝብል ዜናን ኣብዚ ሶሻል ሚድያ ብጣዕሚ መዘራረቢ ዘሎን ማለት እዩ። ኣብ ዶባት ትግራይን ኤርትራን ዝተጀመረ ሓድሽ፣ ተቋሪፁ ዝፀንሐ ዝተጀመረ ሓድሽ ናይ ትራንስፖርት መንገዲ ኣሎ። እስኪ ንስማዓዮ። ዓዲግራት ዶሃ ንኢሮብ ዳግም ኣገልግሎት ምሃብ ጀሚሩ። ካብ ዓዲግራት ብሶብያ ኣቢሉ እንጋል ሓሊፉ ናብ ዶሃ ንዝወስድ ጽርግያ ካብ 2013 ኣቆጻጽራ ግእዝ ኣትሒዙ ተዓጽዩ ምጽንሑ ይፍለጥ። ንተወሳኺ ዓወት ገብረ እግዚኣብሔር። ኣብ እንጋል ብሰራዊት ኤርትራ ተነቢሩ ዝጸንሐ ኬላ ምልዓሉ ስዒቡ መጓዓዝያ ህዝብን መካይን ገበርቲ ሰናይን ብወግዒ ኣገልግሎት ክህባ ጀሚረን ኣለዋ። እቲ ኣብ ዓንጋል ዝነበረ ኬላ ከይተላዕለ እንከሎ ነበርቲ እቲ ከባቢ ንልዑል ጸገም ተሳጢሖም ከም ዝጸንሑ ዋና ኣመሓዳሪ ወረዳ ኢሮብ መምህር እያሱ ምስጋና ይገልጽ። ዓዲግራት ሰብያ ብኢንጋል ናብ ኢሮብ ደውሃ ዝወስድ ነበረ መንገዲ ብናይ መንግስቲ ኤርትራ ኬላ ተገይሩ ተዓጽዩ ስለ ዝነበረ፣ ሕዚ እቲ ኬላ ኣልዒሎሞ ኣለዉ። እቲ ኬላ ኣልዒሎም እቲ ናይ ትራንስፖርት ኣገልግሎት ክወሃብ ተጀሚሩ ኣሎ ማለት እዩ። ህዝቢ ይመላለስ ኣሎ፣ ዘይመንግስታዊ ትካላት ይወርዱ ይምለሱ፣ ህዝቢ ግልጋሎት ምሃብ ተጀሚሩ ኣሎ ማለት እዩ። ስለዚ ሕዚ ንሕና ሓደ ዓብዪ ምዕባለ፣ ለውጢ ንብሎ፣ እቲ ህዝቢ ኣብ ኣዐርዩ ጸገም ስለ ዝነበረ ማለት እዩ። ምኽንያቱ እቲ መንገዲ ካብ ዓዲግራት ንደውሃ ንሓደ ሰዓት መንገዲ እዩ። ካብኡ እሱ ኬላ ብምዕጻዉ መካይን ብላዕሊ ዞይረን ይኸዳ። ካብኡ ክኸዳ ከለዋ ካብ 4 ክሻብ 5 ሰዓት ይወስድ። መንገዲ እውን ኣይተሰርሐን። ትራንስፖርት ዋጋ እውን ክሻብ ብሓደ ዙር ክሻብ 700 ከፊሎም ይኸዱ። ካብ ምስቱ ናይ ነዳዲ ናህሪ ኣብ ዓብዪ ጸገም ድሕሪ እቲ ናይ ውዕሊ ፕሪቶርያ እቲ ድምፂ ናይ ጥይት ምትራፉ ሓደ ዓብዪ ነገር ኮይኑ ኣብ ግልጋሎት ኣብ ዓብዪ ጸገም ዝነበሮ ህዝቢ እዩ ማለት እዩ። ስለዚ ሕዚ እቲ መገዲ ምኽፋቱ ኣብ ሓፂር እዋን ስሉጥ ግልጋሎት ተረኺቡ ስለ ዘሎ ሓደ ዓብዪ ምዕባለ ለውጢ ኢና ንብሎ። ብኡ ሰላም ኮይኑ እውን ክቕፅለልና ኢና ንደሊ ማለት እዩ። እቲ ኣብ እንጋል ዝነበረ ኬላ ከይተላዕለ እናሃለወ እውን ካብ ዓዲግራት ናብ ዶሃን ኢሮብ ዝወስድ መስመር መብራህቲ ክቋረጽ እንከሎ ዓበይቲ ዓዲ ምስ ሰራዊት ኤርትራ ብምዝርራብ ሰብ ሞያ ከይዶም ስራሕቲ ጽገና ይውግኑ ምንባሮም እቲ ዋና ኣመሓዳሪ ይገልጽ። ኣብ ዝኸፍአ ነርናስ ናብ ዝሓሸ ይመጽእ ስለ ዘለና፣ እዙይ ንሕና ዝተወሰነ ግዜ ሰዓታት መዓልታት ትኾነ እውን ይጠቕመና እዩ ማለት እዩ። ካብኡ ከዓ ናብ ሰላም ንኸይድ ኢና ኢና እውን ተስፋ ንገብር። ካብኡ ግን ኩነታት ዝውስኖ ክልቲኡ ብላዕሊ ዘሎ መንግስቲ እዩ ዝውስኖ። ኣብ ታሕቲ ዝኒሆ ክትርኢ ከለኻ ሰላም እዩ ማለት እዩ። ሕዚ ዝኒሆ ሃዋሁ ጽቡቕ እዩ። ንሕና እውን ብኡ ተጠናኺሩ ክቕጽል እዩ። ከም ናብ ስሩዕ ግዝያዊ መንግስቲ እውን ምስ ፌደራል መንግስቲ እውን ኮይኑ ኩነታት ናብ ዕላዊ ዝኾነ ካብ ህዝቢ ናብ ህዝቢ ተቢሉስ መንግስቲ መንግስቲ እውን ግልጋሎት ዝረኽበሉ ኣብ ሓደ ንመፀሉ ዕድል ንክፈጠር ንክሕግዝ ክገብር ኢና ንላቦ ማለት እዩ። እዚ ከምዚ ኢሉ እንከሎ ብወገን ደቡብ ኤርትራን ዞባ ማእከል ትግራይን ቀንዲ መሳገሪ ኣብ ዝኾነ ሩባ መረብ ካብ ኤርትራን ትግራይን ዝመፁ ህዝቢ ኣብ ዝተረኸብሉ ሰንበት 8 ሰነ 2017 ኣቆጻጽራ ግእዝ ከም ዝተኸፍተ ተፈሊጡ ኣሎ። ቢቢሲ ዘዘራረቦም ኣይተ ግዛው ዝተባህሉ ነባሪ እታ ከተማ እቲ ዝነበረ ኩነታት ከምዚ ዝስዕብ ይገልጽዎ። ኣነ ብጣዕሚ ጽቡቕ፣ ብጣዕሚ ኣነ ተሓጒሰ እየ። ብጣዕሚ ጽቡቕ ነይሩ። እንዳተበኻኸየ ገለ እንዳበለ እንዳበኸየ ዓቢኻ ትርኢ ክጻወቱ ከለዉ ክጭፍሩ ከለዉ። ኣሕዋት፣ እሞ ከም ትሰምዕዎ ዘለኹም እቲ ብጣዕሚ ደስ ዝብል ዜና፣ እዚ ዜና እዙይ ቢቢሲ ትግርኛ እዩ ኣዋዲድዎ ማለት እዩ። እሞ እቲ ብጣዕሚ ደስ ዘብሎ ነገር ከዓ ካብቲ ህዝቢ ዝረኽቦ ዝነበረ ሓሳር መከራ፣ እቲ ሽግር ዝነበረ ኩሉ ተፈቲሑ፣ ሕዚ ስሩዕ ዝኾነ ትራንስፖርት ኣብቲ ከባቢ ጀሚሩ ከም ዘሎ እዩ እናተነገረ ዝርከብ ማለት እዩ። ኣነ እሞ ኣብዚ ዛዚመ ኣለኹ ናይ ሎማዓንቲ ምድላዊ ማለት እዩ። እዚ ምድላዊ ከተመቸኩም ከዓ ሳብስክራይብ እና ላይክ ምግባር ከይትርስዑ። ሰላም።